ደረት ዘይብሉ ስልጣን መንግስቱ፣ ኣምላኸይ ዓቢ ዓቢ ንበይኑ። ደረት ዘይብሉ ስልጣን መንግስቱ፣ ኣምላኸይ ዓቢ ዓቢ ንበይኑ። ደረት ዘይብሉ ስልጣን መንግስቱ፣ ኣምላኸይ ስልጡን ስልጡን ንበይኑ። ደረት ዘይብሉ ስልጣን መንግስቱ፣ ኣምላኸይ ስልጡን ስልጡን ንበይኑ። ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ። ለውሃቱ ካብ ህይወት ይበልጽ፣ ኩል ግዜ ዝርሕርሕ፣ ንዝተበጀዎ ህዝቢ ብምሕረት ዝመርሕ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ከም እግዚኣብሔር ዝበለ የለን፣ ከም ጎይታ ኢየሱስ ዝበለ የለን። ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ሎም ንሪኦ ቃል፣ መሰረትና ካብ መበገሲና ማለት እዩ፣ ካብ ገላትያ ምዕራፍ 4 ዘሎ ሓሳብ፣ ካብ 1 ክሳብ 7 ከንብቦ እየ እሞ፣ ነቲ ዝደለኹ ሓሳብ ድማ ካልኣይ ከንብቦ እየ። እግዚኣብሔር ኣምላኽ ይመስገን። ኣነ ግና እብል ኣለኹ፣ ወራሲ ብዘመን ቁልዕነት ከሎ ጎይታ ኩሉ ክነሱስ፣ ክሳዕ እታ ኣቦኡ ዝመደበሉ ግዜ ትሕቲ ሰብ ሕድርን መገብትን እዩ እምበር፣ ንሱን ባርያን በበይኑ የብሎምን። ከምኡ እውን ንሕና ቆልዑ ከለና ኣብ ትሕቲ ምህሮ ቁልዕነት ዓለም ባሮት ኮይንና ነበርና። ምልኣት ዘመን ምስ መጸ ግና፣ ነቶም ትሕቲ ሕጊ ዘለዉ ተሻይጦም ምእንቲ ከውጽኦም፣ ንሕና እውን ንውሉድነት ምእንቲ ክንረክብሲ፣ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዲ ለኣኾ። ውሉድ ስለ ዝኾንኩም ከኣ፣ ኣምላኽ ነቲ ኣባ ኣቦ ኢሉ ዝጽውዕ መንፈስ ወዱ ናብ ልብና ለኣኾ። ደጊም ብድሕሪ እዚ ውሉድ እምበር ባርያ ኣይኮንካን። ውሉድ ካብ ኮንካ ግና ብክርስቶስ ወራሲ ኣምላኽ ኢኻ። እግዚኣብሔር ኣምላኽ ይመስገን። ተንብበያ ነታ ዝደለኹዋ። ደጊም ብድሕሪ እዚ ውሉድ እምበር ባርያ ኣይኮንካን፣ ውሉድ ካብ ኮንካ ግና ብክርስቶስ ወራሲ ኣምላኽ ኢኻ። እግዚኣብሔር ኣምላኽ ይመስገን። እንጽልና ሓጺር ጸሎት። እግዚኣብሔር ኣምላኽና ብጎይታ መድሓኒና ብየሱስ ክርስቶስ ነመስግነካ ኣለና። ዓብዪ ስለ ዝኾንካ ስምካ ይባረኽ። እግዚኣብሔር ኣባ ኣቦ ዝብል መንፈስ ውሉድነት ስለ ዝሃብካና፣ ውሉድካ ተባሂልና ክንጽዋዕ ብምሕረት ስለ ዝጸዋዕካና፣ ነቲ ቀደም ዝበደልናዮ ኩሉ በደልን ዘይምእዛዝ ይሕለፍ ስለ ዝሓደግካዮ እግዚኣብሔር ብጎይታ ብመድሓኒና ብየሱስ ክርስቶስ ስም ነመስግነካ ኣለና። እግዚኣብሔር ኣይ ብሓይልናን ኣይ ብክእለትና፣ እንታይ ደኣ ምሕረትካ ዝተላዕለ እግዚኣብሔር፣ ጸጋኻ፣ ካብ ጸጋኻ ዝተላዕለ እዩ፣ ካብ ለውሃትካ ዝተላዕለ እዩ፣ ካብ ፍቕርኻ ዝተላዕለ እዩ እሞ እግዚኣብሔር ሃሌሉያ። እዚ ሕጂ ንምክሐሉ ዘለና ስምካ እንተዘይኮይኑ ወላ ሓንቲ ንምክሐሉ ነገር የብልናን እሞ ጎይታ ነመስግነካ ኣለና። እግዚኣብሔር ቃልካ ድማ መንፈስ ቅዱስ ግለጸልና። ክብሪ ኩሉ ንዓኻ ይኹን ብየሱስ ክርስቶስ ስም ኣሜን። እግዚኣብሔር ኣምላኽ ይመስገን። ውሉድ ካብ ኮንካስ ወራሲ ኢኻ ዝብል ቃልና ክንካፈል ናይ ሎሚ እግዚኣብሔር ኣብ ልበይ ዘቐመጠ እግዚኣብሔር ኣምላኽ ይመስገን። እንታይ ካብ ኮንካ? ባርያ ካብ ኮንካ ድዩ ወይስ ውሉድ ካብ ኮንካ? ምክንያቱ ባርያ ናይ ምውራስ መሰል የብሉ። ውሉድ ጥራይ ዝወርስ እግዚኣብሔር ኣምላኽ ይመስገን። ስለዚ ውሉድ ካብ ኮንካሲ ውሉድነት፣ ናይ ውሉድነት ሪዋርድ እንታይ እዩ? ውርሽኻ ኣብ ድሕሪኡ ማለት እዩ። ይመስገን። ስለዚ እግዚኣብሔር ኣምላኽ ይመስገን። ውሉድ እቲ ልዑል ኣምላኽ እግዚኣብሔር ኣምላኽ ይመስገን። ሰብ እኮ ጃጅማስ ሓሻይ ከምዚ ይወጣ። እዞም ምድራዊ ዝኾኑ ኣለዉ ነገራት እዩ። ኣነ ገለ እኮ እዩ። ፍልጠኒ እንደኸና ኢሉ በቲ ምድራዊ ነገር እዩ። ተራፊ ዝኾነ ነገር። ኣነስ ወዲ ገለ እኮ እዩ። ሰብ በቲ ሓላፊ ዝኾነ፣ በላይ ዝኾነ፣ በቲ ሓላፊ ዝኾነ ምድራዊ ነገር እዩ። ኣቦ ይምካሕ ብፍላይ ንእሽተይ ስልጣን ተልያቶ እንደ ኢሉ በታ ዘላቶ ስልጣን፣ በታ ምድራዊ ስልጣን ንዓኻ ይምካሕልካ ማለት እዩ። የፈራርሐካ ማለት እዩ። ሕጂ ናይ ሰብ ነገር ብዙሕ እንድዩ፣ ናብቲ ናይ ኣምላኽ ነገር ክንምለስ። ኣምላኽ እዚ ቀደም ውሉድ ኣምላኽ ኣይነበርና። ናይ እግዚኣብሔር ውሉድ ኣይነበርና ቀደም። ባይ ዘ ወይ ኩሉ ዓለም ዘሎ ህዝቢ ፍጥረት ኣምላኽ እዩ። ኣብ ዓለም ዘሎ ኩሉ ህዝቢ ኩሉ ግን ውሉድ ኣምላኽ ኣይኮነን። ውሉድነትን ፍጥረትን ይፈላለዩ። እግዚኣብሔር ኣምላኽ ይመስገን። ውሉድነት እንተ ኣለካ ካብ ኣምላኽ ትካፈሎ ነገር ኣለካ። ካብ ኣምላኽ ትወስዶ ነገር ኣለካ። ኣምላኽ ንዓኻ ሼር ዝገብረካ ነገር ኣሎ። ባርያ እንተ ደኣ ኮይንካ ግን እታ ትግበአካ ግዜታት ምስ ኣገልገልካ ዓድኻ እያ፣ ገዛኻ እያ፣ ናብ ዝነበርካ እያ፣ ናብ በረብ ቤትካ እያ። ውሉድ እንተ ደኣ ኮይንካ ግን እግዚኣብሔር ኣምላኽ ይመስገን ካብ ኣምላኽ ትቕበሎ ነገር ኣለካ። ሕጂ ምድራዊ ነገር ክንወርስ ከለና ሲ ኣብቶም ዘየለውሉ ንኣብነት ኣቦና ወይ ናይ ኣቦና ሃብቲ ወይ ናይ ገለ ክንወርስ ከለና ንሶም ምስ ከዱ ኢና እንወርሶ ዝያዳ ማለት እዩ። ወይ ከዓ ንሶም ዓቕሚ ምስ ሰኣኑ እዮም ረኪቦምና ዝኸዱ። ሕጂ ንሶም ኣብ ዘየለውሉ ኢና ናቶም ነገር ንወርስ። ኣምላኽ ግን ናይ ኣምላኽ ነገር ግን ንሱ ኣብ ዘለዎ ኢና ንወርሶ። እግዚኣብሔር ኣምላኽ ይመስገን። ሕጂ ንኣምላኽ ምክንያቱ ኣብ ሮሜ ምዕራፍ 8 ኣሎ፣ 17 ማለት እዩ። ንኣምላኽ ወረስቱ ንክርስቶስ ከዓ እንታይ መዋርስቱ ነታ ሰማያዊት ስፍራ ነታ ሰማያዊት ቤት ናቲ ክርስቶስ ቀዳማይ ኮይኑ ኣትይዋ። እግዚኣብሔር ኣምላኽ ይመስገን። ንሕና ደኣ ብመን ኮይና ንወርስ ማለት እዩ? ብጎኒ ኣይኮነን ዝውረስ፣ ብሚኒስትሪ ኣይኮነን ዝውረስ፣ ብኻልእ መማለጃ ሂብካ ኣይኮነን ዝውረስ። እንታይ ደኣ እቲ መንገዲ ሓቂ እየ። ብዛዕባ መንገዲ ዝዛረብ ዘይኮነስ እቲ መንገዲ ሓቂ እየ፣ ኣነ እየ። እቲ ህይወት እውን ኣነ እየ። ኣነ መንገድን ሓቅን ህይወት፣ እቲ ህይወት እውን ኣነ እየ። ብዛዕባ ህይወት ዝተዛረቡ ብዙሓት እዮም። ብዛዕባ መንገዲ ዝተዛረቡ ብዙሓት እዮም፣ በዓል ዮሃንስ መጥምቕ ማለት እዩ። ግን የሱስ ክርስቶስ ግን እንታይ ኢሉ? እቲ መንገድስ ኣነ ባዕለይ እየ፣ እቲ ህይወት እውን ኣነ እየ፣ እቲ ሓቂ እውን ኣነ እየ። እግዚኣብሔር ኣምላኽ ይመስገን። ሃሌሉያ። ስለዚ ፍጥረታት ኩሎም ኣህዛብ ናይ እግዚኣብሔር ውፅኢት ወይ ከዓ ናይ እግዚኣብሔር ፍጥረታት እዮም። ኣህዛብ ብምሎም ማለት እዩ። ወላ ኣህዛብ ጥራይ ዘይኮነ ኩሉ ተፈጥሮ ማለት እዩ፣ ብጀነራሊ። ሕጂ ግን ብዛዕባ ሰብ ስለ ንዛረብ ዘለና ሰብ ኩሉ እንታይ እዩ? ፍጥረት ናይ እግዚኣብሔር እዩ። ኩሉ ሰብ ግን ውሉድ እግዚኣብሔር ኣይኮነን። ምክንያቱ እታ ውሉድነት መሰል ትርከብ መሰል ብምንታይ ትርከብ? ብምእማን ብየሱስ ክርስቶስ ኣቢልካ ነቲ ኣትውት። ስለዚ ሓደ ዘይኣማኒ ከዓ ውሉድ ኣምላኽ ኣይኮነን። ዮሃንስ ምዕራፍ 1:13 ረኺብናስ መጀመርያ የሱስ ክርስቶስ ናብ መን መፅኡ ዝብለና? ናብቶም ናይ ገዛ ርእሱ ዝኾነ፣ ናቶም ብስጋ ናቱ ዝኾኑ፣ ብስጋ ናቱ ዝኾኑ ኣይሁድ መፅኡ ዝብለና። ንሶም ግን ነቲ ናይ እግዚኣብሔር ምሕረት ክቕበልዎ ኣይደለዩን። ነቲ ናይ እግዚኣብሔር ብነፃ ዝርከብ ስጦታ ወይ ከዓ ህያብ ንዕኡ እንታይ ገይሮሞ? ኣይተቐበልዎን። ስለዚ ዘይተቐበልዎ ከዓ ነቶም ዝተቐበልዎ ዘበሉ ኩሎም ከዓ እንታይ? መሰል ናይ እግዚኣብሔር ውልድነት ሂቦ። እግዚኣብሔር ኣምላኽ ይመስገን። ሃሌሉያ። እግዚኣብሔር ኣምላኽ ይመስገን። መሰል ማለት ብኸምኡ ዝርከብ መሰል፣ ብኸምኡ ዝወሃብ መሰል፣ ብኸምኡ ዝርከብ ዋላ ሓንቲ ከይከፈልካሉ ማለት እዩ። እግዚኣብሔር ኣምላኽ ይመስገን። እንታይ ክኾኑ መሰል ሃቦም? ውሉድ ኣምላኽ ክኾኑ ሲ መሰል ሃቦም ይብለና ናይ እግዚኣብሔር ቃል። ሕጂ ናብታ ናይ ሓሳብ ሳስ ግን፣ ኣነ ግን እብል ኣለኹ፣ ወራሲ ብዘመን ቁልዕነት ከሎ ጎይታ ኩሉ ክነሱ ሲ ክሳዕ እቲ ኣቦ ዝመደበሉ ግዜ ትሕቲ ሰብን ሕድርን መገብትን እዩ እምበር ንሱን ባርያን በበይኑ የብሎምን ኢሉ። ሕጂ ወዲ ንጉስ እንተሃልዩ ኣብቲ ቤት ወይ ደቂ ንጉስ እንተ ደኣ ሃልዮም፣ ባራይ እውን እንተሃልዮም ዘገልግሉ፣ ወዲ 5 ወዲ 10 ኮይኑ ክወርስ ኣይክእልን እዩ። ክሳብቲ ዕድመኡ ዝመደበሉ ዓቕሚ ኣዳም ክሳብ ዝመጽእ ወይ ከዓ ክሳብ ኣቦ ክሳብ ዝመደበሉ ክሳብ ዝመጽእ፣ እቲ ምልኣት ክሳብ ዝመጽእ ኣብ ትሕቲ መን እዩ? ኣብ ትሕቲ እቲ ባሮት እዩ ዝኸውን። ኩሉ ውሳኔታት ብመን እዩ ዝብል? በቶም ባሮት እዩ ዝምእዘን። ኩሉ ነገሩ ማለት እዩ። ሕጂ ውሉድነት ስለ ዘለዎ ይስዑ ይወርስ ማለት ኣይኮነን። ክሳብቲ ኣቦኡ ዝመደበሉ ዘመን ምልኣት ክሳዕ ዝመጽእ ግን ይጽበ እዩ። ብመን እዩ ዝእለ? በቶም ባሮት እዩ ዝእለ። ኩሉ ሓላፍነት ናይቲ ቆልዓ ዝወስዱ መን እዮም? እቶም ባሮት እዮም። መዓስ ክሳብ ዝመጽእ? እቲ ምልኣት ክሳዕ ዝመጽእ፣ እቲ ግዜ ክሳዕ ዝመጽእ ኣብ ትሕቲ ባሮት እዩ። ወላ ሓንቲ ነገር ዘፍልዮም ነገር የብሎም። ንሱ እቲ ባርያን እቲ ቆልዓ ማለት እዩ። እግዚኣብሔር ኣምላኽ ይመስገን። ስለዚ እንታይ ኢሉ? ከምኡ እውን ንሕና ቆልዑ ከለና ኢሉ። ንሕና እንታይ ከለና? እቶም ኣመንቲ ሲ ቆልዑ እንከለና። እቶም ኣመንቲ እዚ ኣመንቲ እንከለና። እቶም ውሉድ ኣምላኽ እዚ ውሉድነት ከይተቐበልና እንከለና። ከምኡ እውን ንሕና ቆልዑ ከለና ኣብ ትሕቲ ምህሮ ቁልዕነት ዓለም ባሮት ኮይንና ነበርና ኢሉ። ኣብ ምንታይ? ኣብ ትሕቲ ምህሮ ቁልዕነት እዛ ዓለም እዚኣ ሲ ባሮት ኮይንና ነበርና። ሕጂ ናብ ሮሜ ንኺድ። ሮሜ ምዕራፍ 6። ካብ 16 ገይረ ከንብባ እየ። ንምእዛዝ ባሮት ክትኮኑ ንርእስኹም እትህብዎ፣ ንምንታይ? ንምእዛዝ ባሮት ክትኮኑ ንርእስኹም እትህብዎ ንሓጢኣት እንተኾይኑ ንሞት። ንምእዛዝ እንተኾይኑ ንጽድቂ። ነቲ ትእዘዝዎ ባሮት ከም ዝኾንኩም ዶ ኣይትፈልጡን ኢኹም? እንታይ? ነቲ ትእዘዝዎ ሲ ንዕኡ ባሮት ከም ዝኾንኩም ዶ ኣይትፈልጡን ኢኹም? ሕጂ ንምንታይ ኢና ንእዘዝ ነርና ንሕና ኸ? ቀደም ንጎይታ ኣይኮና ንእዘዝ። ነቲ ሓለቃ ስልጣናት ኣየርና ንእዘዝ ነርና። ኤፌሶን ምዕራፍ 2 ኣለና። ቀደም ዘይኣመንቲ ከለና ማለት እዩ። ቀደም ናብ ጎይታ ከይመጻና ከለና፣ ውሉድነት ከይተቐበልና ከለና፣ እታ ናይ ደሓን 17 ክንብባ። ቀደም ባሮት ሓጢኣት ነይርኩም፣ ካብ ሓጢኣት ሓራ ምስ ወጻእኩም ንጽድቂ ተገዛእኩም። ነቲ ተዋህበኩም ምሳሌ ምህሮ ካብ ልቢ ስለ እተኣዘዝኩሞ ግና ንኣምላኽ ስብሓት ይኹኖ። ሕጂ እግዚኣብሔር ኣምላኽ ይመስገን። ቀደም ሲ ባሮት እንታይ ኢኹም ነይርኩም ዝብለና? ባሮት ሓጢኣት። ባሮት ናይ ምንታይ? ንሕናስ ባሮት ናይ መን? ናይ ሓጢኣት ባሮት። ሕጂ ባራዩ ስለ ዝኾንና ከዓኒ ሓጢኣት ከም ድላይና ከም ድላዩ ዝገብረና ማለት እኮ እዩ። መቸም ጎይታ ነቲ ባርያኡ ከም ድላዩ ዝገብሮ። ብኻልእ ኣባህቲ ጎይታናስ ምን ነይሩ ማለት እዩ? ሓጢኣት ወይ ከዓ እቲ ክፉእ ማለት እዩ። ሕጂ ብኡና ንዝወር ነርና። ብለሽ እዩ። ባሮት ሓጢኣት ከለኹም ሲ ካብ 20 ዘንብብ ዘለኹ፣ 6 ማለት እዩ። ባሮት ሓጢኣት ከለኹም ሲ ካብ ጽድቂ ውጻት ሓራ ኢኹም ዝነበርኩም። ሕጂ እግዚኣብሔር ኣምላኽ ይመስገን። ሕጂ ናብታ ታሪኽ ክንምለስ እሞ ናብታ ናይ ገላትያ። እግዚኣብሔር ኣምላኽ ይመስገን። ምልኣት ዘመን ምስ መጸ ግና ኢሉ። ሕጂ ባሮት ሓጢኣት ነርና ኢና። ባሮት ክፋት ነርና ኢና። ኣብ ሓለቃ ስልጣናት ኣየራት ንግዛእ ዝነበርና፣ ኤፌሶን ምዕራፍ 2 ካብ 1 ጀሚርካ ማለት እዩ። ሕጂ ሰብ ይፍቶ ኣይፍቶ፣ ይረዳእ ኣይረዳእ እዩ። ብጎይታ የሱስ ኣብ ዝሃለወ ሃልዩ ቦታ፣ ግድን ናብ ፔንቴኮስታል ሙቭመንት ጥራይ ኣይኮነን። ኣብ ዝሃለወ ሃልዩ የሱስ ክርስቶስ ተተቐቢሉ ጽቡቕ። ተዘይኮይኑ ግን ብመን እዩ ዝግዛእ? ብሓለቃ ስልጣናት ኣየራት። ኣይ፣ ናይ ኮንኩን ዝብል፣ ናይ እግዚኣብሔር ቃል እኮ ነው ዝብል። ሕጂ ምልኣት ዘመን ምስ መጸ ግና ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውጽኦም፣ ንሕና እውን ምልኣት ምስ ዘመን፣ እቲ ዘመን ምስ መልአ ማለት እዩ። እቲ ኣምላኽ ዝመደቦ ዘመን ምስ መልአ፣ እዚ ምልኣት ዘመን ኢልዎ ዘሎ ዳሕረዋይ ዘመን ማለት ብኻልእ ኣበሃህላ። ኣብ ግብረ ሃዋርያት ምዕራፍ 2 እውን ረኽበና። ግብረ ሃዋርያት ምዕራፍ 2 ንረኽቦ፣ ኣብቲ እዚ ዮኤል ምዕራፍ 2 ጥቕሲ 28 ዘሎ ሓሳብ እዩ። ዳሕራይ ዘመን ኢልዎ ዘሎ እዚ ምልኣት ዘመን ማለት እዩ። እግዚኣብሔር ኣምላኽ ይመስገን። ምልኣት ዘመን ክርስቶስ ዝመጸሉ ዘመን። ንሱ እቲ ምልኣት ዘመን ዝበሃል ኣምላኽ ይመስገን። ምልኣት ዘመን ደሓን ተወሳኺ ክትኮነና ኣብ ኤፌሶን ምዕራፍ 1 ጥቕሲ 8 ክሳብ 10 ከምቲ ብኡ ዝመደቦ ስምረቱ ኢሉ ነቲ ምስጢር ፍቓድ እናፍለጥና፣ ነታ ምልኣት ዘመን እየ ከብርህልኩም ደልየ ማለት እዩ። ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓድ እናፍለጠና፣ ነቲ ናይ ምልኣት ዘመናት መጋብነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልሲ፣ ብኹሉ ጥበብን ብኹሉ ኣእምሮን ነቲ ጸጋኡ ኣባና ወሓዞ ኢሉ። ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓድ እናፍለጠና፣ ነቲ ናይ ምልኣት ዘመናት መጋብነቱ፣ ነቲ ናይ ምልኣት ዘመናት መጋብነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልሲ፣ ብኹሉ ጥበብን ብኹሉ ኣእምሮን እንታይ ገበሮ? ነዚ ጸጋኡ ሲ ኣባና ወሓዞ። ደሓን ናብ ካልእ ሓሳብ መታን ከይትወስደና፣ እዛ ካልእ ሓሳብ እንዲ ዘለዋ ኸዓ ግን ነታ ናብ ምልኣት ዘመን ንዓ ክወስድ ደልየ ማለት እዩ። ነታ ምልኣት ዘመን የሱስ ክርስቶስ ዝመጸሉ ዘመን። ካብ ምንታይ ሓራ ከውፀና? ካብ ባርነት ሓጢኣት ሓራ ንምእታን ከውፀና። ምልኣት ዘመንሲ መጺኡ። እቲ ምልኣት ዘመን ከዓ መዓስ እዩ? የሱስ ክርስቶስ ዝመጸሉ ዘመን። እግዚኣብሔር ኣምላኽ ይመስገን። ስለዚ እቲ ምልኣት ዘመን ምስ መጸ፣ ከምቲ ውሉድ ኣብ ትሕቲ ባሮቱ ዝኾነ፣ እቲ ግዜ ምስ በጽሐ ከዓ እንታይ ይመርጎም? ሕጂ እቶም ባሮቱ፣ እቶም ባሮት ተገይሮም ዝሓዙ ሒዞም ናብኦም ዝኸዱ? ናይ ዓዶም። እቲ ውሉድ ግን፣ እቲ ኣብ ትሕቲ እቶም ባሮቱ ዝነበረ ግን እንታይ ይኮን? ንሱ ንግስነት ሒዙ ኮፍ ይብል። ውሉድ እንታይ ስለ ዘለዎ? ውሉድነት ስለ ዘለዎ ኮፍ ይብል። ውሉድነት ብጻዕሪ ኣይኮነን፣ ብምእማን እዩ። ብምእማን እዩ ውሉድነት ትርከብ። እግዚኣብሔር ኣምላኽ ይመስገን። ሃሌሉያ። ሕጂ ውሉድ ንኽንከውን ከዓ ኣነ ኣብዚ ኣለኹ፣ እግዚኣብሔር ውሉድ ግበረኒ ኢልና ኣይኮንናን ውሉድ ኮይንና። ኣይትርስዐኒ፣ ኣብዚ ኣለኹ፣ ንእከለ ውሉድ ጌርካዮ ንዓኻ ከይገበርካኒ ከይትኸይድ ኢልና ኣይኮንናን ንኣምላኽ እንታይ ንገብሮ? ውሉድ ግበረኒ ንብሎ። እግዚኣብሔር ኣምላኽ ይመስገን። ኣብ ዮሃንስ 15:16፣ ወንጌል ዮሃንስ ማለት እዩ። 15:16። ኦኬ፣ ከምዚ ዝብል ሓሳብ ኣሎ። እግዚኣብሔር ኣምላኽ ይመስገን። ኣነ ሓረኹኹም እምበር፣ መን ሓረኹኹም? ንስኹም ሓረኹም ዝብል ዘሎ? ምኽንያቱ ከምኡ ከይከውን ከዓ ኣብ ሮሜ ምዕራፍ 5 ከዓ ገና ሓጥኣን ከለኹም ኮይና ኣሎ። ንኣምላኽሲ ኳሊፋይ ዘብል ነገር ከይነበረና እንከሎ ከሐጎስና እዩ ከለና። ኣምላኽ ተሐጒስናዮ ደኣ እሞ ብወዱ ክሕጎስ ዘለዎ መጀመርያ እምበር ብኣና እንታይ ዘሐጉስ ነገር ነርና? ኣምላኽ ብወዱ እዩ ተሓጒሱ መጀመርያ እኮ። ምኽንያቱ ንሱ ፐርፌክት ዝኾነ መስዋእቲ ስለ ዝኾነ። እግዚኣብሔር ኣምላኽ ይመስገን። እምበር ንሕና ደኣ መዓስ ኢና እሞ ንኣምላኽ እነሐጉሶ? ኣብ ክርስቶስ ኮይና ግን ነሐጉሶ። ኣሜን ዶ? ኣብ መን ኮይና? ኣብ ክርስቶስ ኮይና ግን እንታይ ንገብሮ? ነሐጉሶ ንኣምላኽ። ምኽንያቱ እንታይ ስለ ዘለና? መንፈስ ውሉድነት ኣብ ውሽጥና ስለ ዘሎ። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ኣነ ሓረኹኹም እምበር ንስኻትኩም ኣይሓረኹምን። ኣነ መረጽኩኹም እምበር ንስኻትኩም እንታይ ገበርኩምኒ? ኣይመረጽኩምንን። ክትከዱን ፍረ ክትፈርዩን ፍረኹም ነባሪ ክኸውን ነቲ ብስመይ ዝለመንኩሞ ዘበለ ምእንቲ ክህበኩም ነዚ መደብኩኹም ኢሉ። ሕጂ እታ ዘልያ ዘለኹ እታ ኣነ ሓረኹኹም። ስለዚ ኣነ ይጸዊዐኩም። ብኻልእ ኣበሃህላ ንስኻትኩም እሲ ኣይደለኹምንን ማለት እኮ እዩ። በቲ ካልእ ተረዲእና እዩ። ንስኻትኩም እሲ ኣይደለኹምንን። ግን ኣምላኽ ኣነ እንታይ ገይረኩም? ኣነ ግን ጸዊዐኩም። ኣነ ግን መሪጸኩም። ኣነ ግን ንዑ ኢለኩም። ኣነ ግን ወደይ ሂበኩም። እግዚኣብሔር ኣምላኽ ይመስገን። ስለዚ ኣምላኽ እንታይ ገይሩ ዝገበረና? ሓረየና። ኣምላኽ መሪጹና። እንታይ ርእዩ? ዜሮ። ሓንቲ። እንታይ ደኣ ርእዩ? እግዚኣብሔር ኣምላኽ ይመስገን። እሳ ፍጽምቲ መስዋእቲ እያ፣ እታ ናይ ክርስቶስ መስዋእቲ። ኣባና ፍጽምነት ወላ ሓንቲ ነገር የለን። እሳ ግን እንታይ እያ? ፍጽምቲ እያ። ሰብ ግን ነዛ ፍጽምቲ እሞ ከዓ ብምንታይ ትርከብ? ብናጻ። ብናጻ ትርከብ ሲ ብገንዘብ ስለ ዘይረኸባ ክምካሕ ስለ ዝደሊ ኣይደልያን። እታ ብናጻ ትርከብ ማለት እዩ። ሕጂ ዝኾነ እንተ ሪኢኹም ሲ ኣይኮነን ብናጻ ኮይኑ ሲ 50% ኦፍ ተተባሂሉ ሲ ኩሉ ኣሪጋ ትሕዝ። ኣይኮነን ድዩ? እዘን ኣብዚኣ ዘለዋ ባዶ ቦታስ መሊአን ኣለዋ መጀመርያ። እንታይ ተኾይና? 50% ኦፍ ተተባሂላ ማለት እዩ። ክንደይ ከም ዝነበረ ተዋግኦ እኮ እንድዒ። I don't know፣ ኣይንፈልጣን። ምናልባት እንተ ናይተ ዋጋ ኣማሊሶም እውን ገይሮማ ክኾኑ ይኽእሉ እዮም። ንኣብነት ሲ ዋጋ እንተ ደኣ 25 ኮይኑ፣ እሞ ብ50 ዋጋ 25 ማለት እዩ። እሞ ብ50 ሕጂ ናይቲ 25 50 ብር ዋጋ 50% ኦፍ ይብሉኻ። ሕጂ ብ25 ኢኻ ትወስዳ ዘለኻ። ዋጋ ከ እንታይ እያ? 25 እያ። ማለት ኣይንፈልጦን ኢና ማለት እዩ። እቲ ዋጋ ናይቲ ክንደይ ኦሪጂናል ክንደይ ከም ዝመሰ ኣይንፈልጦን። ስለዚ እንታይ ክብል ደልየ? እግዚኣብሔር ሲ ብናጻ ሂቡና እንከሎ ኣምላኽ ብናጻ ንዑ ክውሰድ እናበለና ንሕና ግን እንታይ ንገብርና? ኣይንደልን። ኣብ ሮሜ ምዕራፍ፣ I think ምዕራፍ 10 እያ ምኒ። እወ፣ 3ን 4ን ሮሜ ምዕራፍ፣ ጥቕሲ ምዕራፍ 10 ኮይና ጥቕሲ 3 4፣ ክርስቶስ ነቲ ዝኣምን ዘበለ ኩሉ መደምደምታ ሕጊ ንጽድቂ እምበር፣ ጽድቂ ኣምላኽ ሰኣን ምፍላጦም ጽድቂ ርእሶም ክተኽሉ ብምድላዮም። ብምንታይ? ነቲ ናይ ኣምላኽ ጽድቂ እንታይ ገይሮሞ? ኣይተቐበልዎን፣ ዕሽሽ ኢሎሞ። ክርስቶስ ጽድቂ ኣምላኽ ሰኣን ምፍላጦም ጽድቂ ርእሶም ክተኽሉ ብምድላዮም፣ እዚ ንርእሶም ኣብ ትሕቲ ጽድቂ ኣምላኽ ኣይግዝእዋን። እንታይ ደልዮም? ጽድቂ ገዛ ርእሶም ክተኽሉ ደልዮም። ጽድቂ ገዛ ርእሶም። ጽድቂ ገዛ ርእስና ከዓ እግዚኣብሔር ኣይፈትዎን እዩ። ጽድቂ እታ ብክርስቶስ እትመጽእ ጥራይ እግዚኣብሔር ዝቕበላ። ጽድቂ ገዛ ርእስና፣ ጨርቂ ኢልዎ ኣሎ፣ ናይ ገዛ ርእስና ጥራይ ሽሙ። ጽድቂ ጨርቂ ኢልዎ። ኣምላኽ ዝቕበላ ጽድቂ እታ ብክርስቶስ ኣቢልና ነርእያ ጽድቂ እያ። እግዚኣብሔር ኣምላኽ ይመስገን። ምኽንያቱ እታ ብክርስቶስ ዝግበር ጽድቂ ካብ ግብሪ ኣይኮነትን፣ ካብ ምምእማን እያ። እግዚኣብሔር ኣምላኽ ይመስገን። ስለዚ፣ ባይ ዘ ወይ፣ ናብ እንጸድቅ ከዓ፣ ከምቲ ኩሉ ግዜ እንብሎ፣ ብምእማን እምበር ብምስራሕ ኣይኮነትን። ኣይኮነን ድዩ? ኣይኮነትን። ኣምላኽ ብዝሰርሖ ስራሕ ሲ ንሕና ብምእማን ንኣትዎ። እንታይ ዝግበሮ? ኣምላኽ ብዝሰርሖ ንሕና ኸዓ ምንኣምኖ። ምኽንያቱ እታ ናይ እግዚኣብሔር ፍቕርስ ብስራሕ እያ ተገሊጻ። ብስራሕ ካነሳ ክርስቶስ ኣብ መስቀል ኤሎሄ፣ ኤሎሄ፣ ላማ ሰበቅታኒ ብምባል ማለት እዩ፣ ብመስዋዕቲ እያ ተገሊጻ። ስለዚ ኣምላኽ ይሰርሐልና፣ ንሕና ኸዓ ብምእማን ብኸምኡ ንኣትዋ። ሕጂ ኣምላኽ ይሰርሕ፣ ንሕና ኸዓ ንኣምን። ስለ ሸተት ኢልካ ናበይ ምእታው? ናብታ መንግስቲ ኣምላኽ ምእታው። መክንያቱ ኣሜሪካ ፈርስት ወርልድ ዝበሃል ቀዳማይ ዓለም ብኸንደይ ሩባን ኩርባን ዘይመጻ ሰብ። 12 ሓደ ሰብ ድዩ? 12 ሃገራት በጺሐ ኢሉኒ። ናብ ኣሜሪካ ንምእታው ማለት እዩ። ብላቲን ኣቢልካ ድዩ፣ ኤውሮጳ ድዩ፣ ራሻ ድዩ፣ ከይተረፈ። ሕጅስ 12 ሰብ፣ ኣብ መበል 12 ኣሜሪካ ምዃን እዛ ምድራዊት ነገር ማለት እዩ። ጋብለሽ ኣሜሪካ ማለት እዩ፣ ብኩሉ ነገር፣ ኣሜሪካ ጎይታ ይባርኽና ንኩሉ ግዜ። ግን እንታይ ክብለኩም፣ ምስቲ መንፈሳዊ ነገር ማች ክነወዳደሮ እንከለና ማለት እዩ። ሕጂ ኣምላኽ ሲ ብናጻ ሂብካ ከሎስ እምብለይ ትብል። ጽድቂ ገዛ ርእስኻ ክትተክል ምድላይካ ማለት እዩ። ንዓ ብኸምኡ ውሰድ፣ ውሰድ። ኣብ ኢሳያስ እውን ኣሎ። ብኸምኡ፣ ኣቱም ገንዘብ ዘለኩም ዝብለና የለን። ገንዘብ ዘይብልኩም። ዘለኩም ዘይኮነሲ፣ ገንዘብ ዘይብልኩምስ ብኸምኡ ውሰዱ። ንዑ፣ እቲ ጽምእኹም እንታይ ግበሩ? ኣርውዩ። ምጽማእ ጥራይ ዘድልየካ። ገንዘብ ምሓዝ ኣይኮን ዘድልየካ። እግዚኣብሔር ኣምላኽ ይመስገን። ስለዚ እቲ ሓደ ናይ እግዚኣብሔር ሰብሲ ሓደ ግዜ ዝተወልደ ክልተ ግዜ ይመውት ኢሉ። ክልተ ግዜ ዝተወልደ ግን ሓደ ግዜ ይመውት። ሓደ ግዜ ዝተወልደ ክልተ ግዜ ይመውት። ክልተ ግዜ ዝተወልደ ግን እንታይ? ሓደ ግዜ ይመውት። ረዳእትኩም ድያ? ሕጂ ሓንቲ ግዜ እንተ ደኣ ብስጋ ተወሊድካ፣ ብመንፈስ ተዘይተወሊድካ ክልተ ግዜ ኢኻ ትመውት። ብመንፈስን ብስጋን ትመውት ማለት እዩ። ክልተ ግዜ እንተ ደኣ ተወሊድካ ብስጋን ብመንፈስ ግን እንታይ? እታ ሓንቲ ሞት ጥራይ ንዓኻ ትብጽሓካ ማለት እዩ። እሳ እውን መሰጋገሪትካ እያ። እሳ እውን ብሪጅ እያ ማለት እዩ። ስለዚ ኣምላኽ ይመስገን፣ እቲ ውሉድነት እዚ ኣምላኽ ከመይ ዝበለ ፍቕሪ ኣፍቂሩና፣ እግዚኣብሔር ኣምላኽ ይመስገን። ውሉድ ኣምላኽ ዋላ ቅድሚ ዮሃንስ ምዕራፍ 3 እውን ኣሎ። ረኣዩ ውሉድ ኣምላክ ክንበሃልሲ፣ እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ እውን ኢና። ነዚ ከኣ ዓለም ንዕኡ ኣይፈለጠትን እሞ ንዓና ኣይትፈልጠናን እያ። ኣቱም ፍቑራተይ፣ ሕጂ ውሉድ ኣምላክ ኢና፣ እንታይ ከም ንኸውን ገና ኣይተገልጸን። ንሱ ምስ ዝግለጽ ግና ከምታ ዘለዎ ክንሪኦ ኢና፣ ንዕኡ ከም ንመስል ንፈልጥ ኢና። እታ መጀመርያ ድያ ዘለኹ፣ ረኣዩ፣ ረኣዩ ኢሉ። ረኣዩ፣ ኣስተውዕሉ። ውሉድ ኣምላክ ክንበሃልሲ፣ እቲ ኣቦ ከመይ ዝበለ ፍቕሪ ሃበና ኢሉ። ናይ እግዚኣብሔር ውሉድ ተባሂልና ክንጽዋዕሲ፣ እግዚኣብሔርሲ ከመይ ዝበለ ፍቕሪ ኣፍቂሩና ንዓና? ከመይ ዝበለ ውህበት ሂቡና ንዓና? ይብል ዘሎ ሃዋርያ ዮሃንስ ማለት እዩ። ነዚ ናይ ፍቕሪ ሃዋርያ። እግዚኣብሔር ኣምላኽ ይመስገን። ስለዚ እቲ ሮሜ ምዕራፍ 8 መነብባ ናብታ ሓሳበይ፣ ሮሜ ምዕራፍ 8። ውሉድ ካብ ኮንካ፣ ሕጂ ካብ ታዕሊ፣ ካብ 14፣ ንስኻትኩም እሲ ነቲ ንብኡ ጌርና ኣቦ፣ ኣባ ኣቦ ኢልና ንጽውዓሉ መንፈስ ውሉድነት ኢኹም ተቐበልኩም እምበር መንፈስ ባርነት ኢሉ። ከም ብሓድሽ ንፍርሃት ኣይተቐበልኩም። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ብምንታይ ዝምርሑ? ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ውሉድ ካብ ኮንካ ነቲ ከዓ እቲ መንፈስ ባዕሉ እዩ ምስ ኣብ መንፈስና ኮይኑ ዝምስክር። ጅባ ንሕና ኣይኮንና ንምስክርኩም። እቲ መንፈስ እዚ ወደይ ኢሉ ይምስክረልና። እቲ መንፈስ ባዕሉ እዩ እንታይ ገይርና? ዝምስክረልና። እግዚኣብሔር ኣምላኽ ይመስገን። ውሉድ ካብ ኮንካ ወራሲ ድማ ኢና። ውሉድ ካብ ኮነኸ ወረሲ ድማ ኢና። ንኣምላኽ ወረሱ ንክርስቶስ ከዓ መዋርሱ ኢና። ምስኡ ሓራሰ መከራ ተጸገብና፣ ምስኡ ድማ ክንከብር ኢና ኢሉ። ፈሪዶ ዘለኹ፣ እታ ውሉድ ካብ ኮንካ እንታይ እዮም? ወረሲ ድማ ኢና። ንኣምላኽ ወረሱ ንክርስቶስ ከዓ መዋርሱ። እግዚኣብሔር ኣምላኽ ይመስገን። ሃሌሉያ፣ ክብሪ ንኣምላኽ ይኹን። ስለዚ እታ ብልክዕ እንተ ደኣ መንነትካ ፈሊጥካ ማለት እዩ፣ ውሉድ ምዃንካ። ሓደ ሓደ ግዜ እኮ ውሉድ ከለናስ ከም ባሮት ኢና ንመላለስ። እ? ውሉድ ምዃንካ እንተ ደኣ እቲ ምሻለ ካብቲ ዝነበረካ ሪቨሌሽን እንተ ደኣ ወሲድካ፣ ምግላጽ እንተ ደኣ ወሲድካ፣ እቲ ናትካ ምግላጽ እንተ ደኣ ፕሮግረሲቭ እንዳዓበየ ከይዱ ማለት እግዚኣብሔር ኣምላኽ ይመስገን። እንታይ ኢኻ? ከም ኣነባብራ ውሉድ ኢኻ ትነብር። ከም ኣነባብራ ባርያ ትነብር ኢኻ። እግዚኣብሔር ኣምላኽ ይመስገን። That's why ከዓ ነቲ ውሉድነትኩም እሲ ከዘክረኩም ደልየ ኣለኹ። ትፈልጥዎ እንደኹም፣ ግን ከዓ ከዘክረኩም ደልየ። እግዚኣብሔር ኣምላኽ ይመስገን። ስለዚ እቲ ወይ ዘ ንቅድመይ ከዓ ከይረስዕዋ፣ ክልተ ዓይነት ውሉድነት እዩ ዘሎ። ክልተ ዓይነት ውሉድነት ዘሎ። እቲ ሓደ ውሉድነት ናይ ኢየሱስ ክርስቶስ ውሉድነት፣ ባህሪ ኣምላኽ። እሱ ውሉድ ኣምላኽ ምሽ ይብሎ? ብምንታይ ውሉድ ኣምላኽ? ብባህሪኡ። ብባህሪኡ እንታይ? ሕጂ ዕብራውያን ምዕራፍ 1 ኣምላኽ ብዙሕ ሰዓን ብዙሕ መንገድን ቀደም ነቦታትና ብነቢያት ገይሩ ተዛረቦም። ኣብዘን ዳሕሮት መዓልታት፣ ኣብዘን ዳሕሮት መዓልታት ማለት እታ ምልኣት ዘመን ማለት እዩ። ርዲኣትኩም? እታ ምልኣት ዘመን እያ እታ ዳሕሮት መዓልታት ኢልዋ ዘሎ እዚኣ። ምክንያቱ ክርስቶስ ብድሕሪኡ ስለ ዘምጽኣ ዘሎ። ኣብዘን ዳሕሮት መዓልታት ንዓና በቲ ወራሲ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና። ንሱ ኢሉ ሕጂ ታልያ ዘለኹ። መን? ክርስቶስ ወዲ ኣምላኽ። ንሱ፣ ናይ ክብሩ ነጸብራቕን ቅርጺ ባህሪኡ እንከሎስ፣ very important point እዩ። ንሱ ናይ ክብሩ ነጸብራቕን ቅርጺ ባህሪኡ እንከሎ፣ ኩሉ ብሓይሊ ቃሉ ጸይሩ ከሎስ፣ ምንጻህ ሓጢኣትና ምስ ገበረ፣ ኣብ ላዕሊ ኣብ የማን ግርማ ተቐመጠ። ስለዚ፣ he is the exact image of being God። ሕጂ ኣምላኽ ዝመስል ዘይኮነሲ፣ ንሱ እንታይ እዩ? ብልክዕ ኣምላኽ እዩ ንሱ። ብምንታይ? ብባህሪ። ብምንታይ ኢለኩም? ብባህሪ። ናይ ባህሪ ውሉድ እዩ ንሱ። ዝተወልደ እምበር ዘይተፈጥረ ኢሎም እቶም ኣቦታት ኣብ ኒቅያ። ዝተወልደ እንታይ ዝገበረ? ዘይተፈጥረ። ሕጂ የሱስ ክርስቶስ ብዙሕ ናይ ውሉድ ዝብል ብዙሕ ነምጽእ ንኽእል ኢና። ከይበጽሐና ደሓን። ምክንያቱ ናብ መስቀል ዝብጽሕቲ እውን ንሳ እንድያ። ውሉድ ኣምላኽ እንተ ኢሉ ኣምላኽ እዩ ማለት እዩ። ሰብ ክነስኻሲ ማዕረ ኣምላኽ ክነሳ። ስለ ሰናይ ግብርኻ፣ ስለ ጽቡቕ ግብረታትካ፣ ስለ ሕሙማት ምፍዋስካ፣ ስለ ምዉታት ምትሳእ ኢኻ ኣይኮነን። እንታይ ደኣ? ሰብ ክነስኻ፣ ንስኻሲ ብኻልእ ኣባህላስ ወዲ ዮሴፍ ክነስኻ፣ ወዲ ማርያም ክነስኻ፣ ኣሕዋትካ ሰብ ከለዎሲ መን ኮይንካ ንስኻስ ወዲ ኣምላኽ ትብለና? ወዲ ኣምላኽ ማለት ኣምላኽ ማለት እዩ። ስለዚ የሱስ ክርስቶስ እንታይ እዩ? Exact God። Exact። ሕጂ እግዚኣብሔር ኣምላኽ ይመስገን። ንሱስ ብልክዕ ኣምላኽ እዩ፣ እግዚኣብሔር ኣምላኽ ይመስገን። ስለዚ ብምንታይ? ብባህሪኡ። ብባህሪኡ። ሕጂ ሓዝዋ እዚኣ፣ እዛ ብባህሪኡ። ብባህሪኡ፣ በቃ። ብባህሪኡ ውሉድ ኣምላኽ እዩ። ኦኬ፣ ስለዚ የሱስ ክርስቶስ ብባህሪኡ ውሉድ ኣምላኽ እዩ። ዋን። ኦኬ። እታ ካልኣይቲ ኸኣ ናይ ጸጋ ውሉድነት። ናይ ምንታይ? ናይ ጸጋ ውሉድነት። መን? ኣነ ንስኻትኩም ማለት ነው። ናይ ጸጋ ውሉድነት። ኦኬ፣ ሕጂ ብባህሪናሲ ውሉድ ኣምላኽ ከም ዘይነበርና፣ እታ ዓንተቦ፣ ነገረኩም ዝነበርኩ ሓሳብ፣ ኤፌሶን ምዕራፍ 2። ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣናት ኣየር ተመላለስኩም፣ ብበደልኩም ብኣበሳኹም ብሞታት ዝነበርኩም ንዓኻትኩም ህያዋን ገበርኩም። ንሕና ኩላትና ነቲ ናይ ስጋን ናይ ሓሳባትን ድሌት እናገበርና፣ ቀደም ብትምኒትን ብስጋን ምሳታቶም ንነብር ነበርና። ከም ተኳላት እውን ብባህሪና፣ እንታይ ኢልዋ ኣሎ? ብባህሪና ደቂ መን? ደቂ ኣምላኽ ኣይኮነን ዝብለና ዘሎ። ከምቶም ካልኦት እውን ብባህሪና ደቂ ቁጥዓ ነበርና። ብምንታይ? ብባህሪናስ ደቂ ምንታይ ኣይኮነን? ደቂ ኣምላኽ ኣይኮናን ነርና ማለት እዩ። የሱስ ክርስቶስ ብባህሪ ወዲ ኣምላኽ እዩ። እንተ ኣንተ ዝነገርኩም ማለት እዩ። ንሕና ግን ብባህሪና ወዲ ኣምላኽ ኣይነበርናን። ደቂ ምንታይ? ደቂ ቁጥዓ። ኣብ ሉቃስ ምዕራፍ 3 እውን ይመስለኒ፣ ዮሃንስ መጥምቕ ነቶም ክጥመቑ ዝመጹ እንታይ ኢሎም ኣሎ? ኣቱም ውሉድ ኣትማን፣ ካብቲ ዝመጽእ መዓት ዳ ከም ትነግዳ መን ነገረኩም ኢሉ። ውሉድ እንታይ? ውሉድ እንታይ? ኣትማን፣ ተመን። ንሰብ ዶ ተመን ትብሎኻ? ሕጂ እቲ ተመን ክብሎም ከሎ፣ ቆሮንቶስ ምዕራፍ 11 ኣሎ። ከም፣ ያ፣ ንሄዋንሲ እቲ ተመን ብምንታይ እዩ? ብተንኮል እዩ ስሒትዋ። እታ ተመን ትብል ሕጂ ተንኮል፣ ክፍኣት፣ ክፉእ ግብሪ፣ ካራክተር እያ ትውክል ማለት እዩ። እታ ክፍኣት ነቲ ተመን ኢልዎም ዘሎ፣ ክፉኣት፣ መታለልቲ፣ ከምኡ እያቶም፣ ዛትስ ዋይ እቶም ውሉድ ኣትማን ኢልዎም ዘሎ። ግብሮምሲ ክፉእ ስለ ዝኾነ፣ ብፍላይ ነቲ ምትላል፣ ነቲ ምትላል ዝብል ዝያዳ ይውክል ማለት፣ እግዚኣብሔር ኣምላኽ ይመስገን። ስለዚ ተመን ከዓ ብምንታይ እዩ ተለይልዋ? ንሄዋን ብምትላል እዩ። ማለት ኣታሊልዋ እዩ። ሰይጣንስ እንታይ እዩ ዝብለኩም መስልኩም? ብሓቂ ብሓቂ ሓሶት ዝብለኩም ኣለኹ እዩ ዝብል። ኣምላክ እንታይ ይብላ? ብሓቂ ብሓቂ ዝብለኩም ኣለኹ። ሕጂ ስለምንታይ እዚኣ ይብሉ? ኣብ ዘፍጥረት ሰለስተ ነገር ተዛሪቡ። ከም ኣምላክ ክትኮኑ ኢኹም ኢሉ። ኮይኖም ድዮም? ጽቡቕን ክፉእን ክትፈልጡ ኢኹም ኢሉ። ፈሊጦም። እታ ሓንቲ ከ እንታይ ነይራ? ሞት ከዓ ኣይትመኑ ክትሞቱ። ሕጂ ሰይጣንስ ሓዋዊሱ እዩ ዝበካ ማለት እዩ። ኩሉ ግዜ እንታይ ይብሉ? ኣብ መንጎ እቲ ብዙሕ ነገርሲ ሓቂ እንተ ደኣ ተሃልያ፣ እቲ ብዙሕ እዩ ዝሽፍኖ ነቲ ሓቂ። ሓቂ ይመስለና ከማን። ሓቂ ሕዋስ የብላን። ሓቂ ሓቂ እያ ኩሉ ግዜ። እግዚኣብሔር ኣምላኽ ይመስገን። ስለዚ ናብ ካልእ ነታ ናይ ተንኮል እንዳ ዘምጻታ እታ ናይ ታሽሙ ናይ ዋላ የሱስ ክርስቶስ ምዕራፍ 8 እውን ነቶም ኣይሁድ እንታይ ኢልዎም ኣሎ? ኣቦኹም እሲ ኣቦም ኣብርሃም ኣቦ ኣለና ኢሎም። ሕጂ ብዙሕ እንድቲ ዲያሎግ ዘሎ፣ ኣቦና ሲ ኣብርሃም እዩ። ኣቦኹም ኣብርሃም ተትኾኑ ሲ ግብሪ ኣብርሃም ከዓ ምገበርኩም ነርኩም። ግን ኣቦኹም መን እዩ? ኣብርሃም ዘይኮነ ሲ መን እዩ? ዲያብሎስ። ብኣካላ ከም ዘላታ ማለት እዩ። ኣቦኹም መን እዩ? ዲያብሎስ ኢሎም በቃ። ምኽንያቱ ኩሉ ግብሮም እንታይ እዩ? ናይ ዲያብሎስ። ኣሰራርሖም ናይ ዲያብሎስ። ኣነባብሮም ናይ ዲያብሎስ ማለት እዩ። ስለዚ፣ ብዙሕ መምፀኒ ግን እቲ ኩሉ ኣብ ትሕቲ ስልጣን ግዝኣት ናይ ክርስቶስ ዘየለ መንፈስ ውልድነት ዘይተቐበለ ካብ መን እዩ? ካብቲ ሓደ እዩ። እግዚኣብሔር ኣምላኽ ይመስገን። ስለዚ፣ ምዕራፍ 3 ናይ ሉቃስ፣ ኣቶም ውሉዳት ማን ዝበሎም ኣብ ሉቃስ ምዕራፍ 3 ጥቕሲ 7 ኣላትና። ዮሃንስ መጥምቕ ነቶም ክጥመቑ ዝመጾም፣ ዝተዛረባ ኣቶም ውሉዳት ማን፣ ዝበላ እታ ናይ ተመን ንዮሃን ከም ዘስሓታ እታ ንምትላል ትብል ከዓኒ ኣብ ካልኣይ ቆሮንጦስ ምዕራፍ 11 ጥቕሲ 3 ኣላትና። እግዚኣብሔር ኣምላኽ ይመስገን። ከምኡ እውን ዘፍጥረት ምዕራፍ 3 ጥቕሲ 13 ማለት እዩ። ሕጂ ውሉድ ንመን እዩ ዝመስል መሲልኩም? ንጎረቤቱ ድዩ ዝመስል? እ? ኣይኮነን። ንመን እዩ ዝመስል? ነብኡ። ነብኡ ወይ ነዲኡ ይመስል ማለት እዩ። ኣቦ ስለ ዝዛረብ ዘለና። ብሓፂሩ ነቶም ዝወለድዎ እዩ ዝመስል። ብገለ ስሒታ እንተ ደኣ ኢላ እታ ሰበይቲ፣ "እዚስ ወዲ እከለ ኣይኮነን" እዩ ዝበሃል። ምኽንያቱ ምስሉስ ከምቶም ካልኦት ኣይኮነን፣ ኣይመስልን እዩ። ምምራይ ኢኻ ማለት እዩ። ሕጂ ከምኡ ጌርና ከማነሲ ንሕና እንታይ ንገብር? ካታጎሪ ንገብርና ንፈላለየና ማለት እዩ። ወዲ ክብል ክል መፅእ ተመሊስ ወዲ መን? ብምርኣይካ ወዲ መን ኢኻ ትብሎ? ወዲ እከለ እዚ እንዳ ትብሎ። ዋላ ከይፈለጥካዮም ከለኻ ምስሊ እንተ ርኢኻ ምናልባት ትጻጋግዖ ሓሾ። በዚ ዳ እከለ ይመስል ኢኻ ትብል። ስለዚ ውሉድ ነቲ ነቦኡ ነዲኡ ወይ ከዓ ንወለዱ እዩ ዝመስል። ሕጂ ንሕና ከዓ ኣቦና መን እዩ? እግዚኣብሔር። እግዚኣብሔር ኣምላኽ ይመስገን። ንኣምላኽ ኸና ከዓ ንመስል። ነቦና ኢና ንመስል። ካብኡ ስለ ዝተወለድና ነቦና ንመስል ማለት እዩ። እግዚኣብሔር ኣምላኽ ይመስገን። ሕጂ ብምንታይ ኢና ንመስል እስከ? ዓይኒ ኣለዎ ድዩ ወይ ኣምላኽ እግዚኣብሔር ከም ዘመና? እዝኒ ኣለዎ ድዩ? ልክዕ ኣለዎ ማለት ሲ ከምዚ እቲ እዝኒ ዝገበረስ ኣይሰምዕን ድዩ ዝብለና? እቲ ዓይኒ ዝገበረስ ኣይርእን ድዩ? ኣለዎ እዩ። ግን ከም በዚ ናትና ኣረኣእያ ከይትርእይዎ። ሕጂ ንሕና ነቦና እንተ ብምንታይ ኢና ንመስል? ሕጂ፣ ከምቲ ንኣብነት የሱስ ክርስቶስ ኣምላኽ እንተ ደኣ ኮይኑ፣ ንሕና ከዓ ኣምላኽ ኣይንኸውን ኢና። ግን ብምንታይ ኢና ንመስል? ብባህሪ። ሕጂ ኣብ ካልኣይ ጴጥሮስ ምዕራፍ 1 ኣለና። እቲ ብፍልጠት ካብ 3 ጀሚረ ክንብባ። እቲ ብፍልጠት፣ ክብርን ደግነት ዝጸዋዕና ኣምላኾ ሓይልን ህይወትን ፍርሃት እግዚኣብሔርን ዝኸውን፣ ክኸውን ኩሉ ካብ ዝህበና ብኡ እታ ክብርትን ዓባይን ተስፋ ዝረኸብና ኣብ ዓለም ብፍትወት ስጋ ካብ ዘሎ ጥፋት ወፂኹም ተማቐልቲ እቲ ኣምላኻዊ ባህሪ እንታይ ትገብሩ? ተማቐልቲ እንታይ እዩ? ተማቓሊ ኣምላኻዊ ባህሪ። ተማቐልቲ ናይ ኣቦኹም ባህሪ መታን ክትኮኑ ማለት እዩ። እቲ ኣምላኻዊ ባህሪ ምእንቲ ክትኮኑ ብትግሃት ዘበለ ተጋደሉ፣ ኣብ እምነትኩም ደግነት ወስኹ፣ ኣብቲ ደግነት ፍልጠት፣ ኣብታ ፍልጠት ከዓ ምግታእ ርእስኻ፣ ኣብታ ምግታእ ርእስኻ ድማ ዓቕሊ፣ ኣብቲ ዓቕሊ እውን ፍርሃት እግዚኣብሔር፣ ኣብ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት ፍቕሪ ንኹሉ ሰብ። እዚ ነገር እዚ እንተለኩም እናማዕበለ እውን እንተኸደ፣ እናማዕበለ እውን እንተኸደ፣ ስለዚ ይምዕብል እዩ ማለት እዩ። ነገር እንተለኩም እናማዕበለ እውን እንተኸደ፣ ንምፍላጥ ጎይታና የሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩምን እዩ። ስለዚ፣ ምናልባት ካብዚ ግዜ እንተ ረኺብና ናይ እግዚኣብሔር እዚ ዝውረሱ ባህርያትን ዘይውረሱ ባህርያትን ኣለዉ ማለት እዩ። እግዚኣብሔርስ ንዓና ዘወረሰና ኣለዉ። ንኣብነት ፍቕሪ፣ ትሕትና፣ ጽድቂ፣ ቅድስና፣ ሰናይነት፣ እዚኦም ብሎም ናይ ምንታይ እዩ? ናይ እግዚኣብሔር ዝውረሱ ባህርያት እዮም። መለለዪ ናይ እግዚኣብሔር ባህርያት እዮም እዚኦም። ኣባና ካይረኣዩ። That's why ኢና፣ "ዚስ ናይ ኣምላኽ ሰብ" ንብል። "ዚስ ናይ ኣምላኽ ሰብ እዩ። ዚስ፣ ኣይ፣ ዚስ ብኣካሉ ዚስ ዲያብሎስ እዩ" ገለ ትብል። "ሰይጣን እዩ ገለ" ትብል። ምሽ ከምኡ ኣጋጢምኩም ይፈልጥን? "እንተ ብኣካሉ ዚስ ሰይጣን እዩ፣ ኣይሰምዕን እዩ።" ሕጂ በቲ ነርእዮ ካራክተር ማለት እዩ። በቲ ነርእዮ ጠባያት ማለት እዩ። ናይ ኣምላኽ ሰብ ብልና ወይ ከዓ ናይቲ ሓደ ማለት እዩ። ስለዚ እቶም ዝውረሱ ባህርያት ኣለዉ። እዞም ዘይውረሱ ከዓ ኣለዉ። ከም በዓል ኦምኒፕሬዘንት፣ ኦምኒፔሸንት፣ ዝበሃሉ ምሽ ኣለዉ። ኣብ ኩሉ ምርካብ፣ ኩሉ ምፍላጥ፣ ኩሉ እዚኦም ሕጂ ናይ እግዚኣብሔር ዘይውረሱ ባህርያት እዮም። ኣምላኽ ኩሉ ከፍቂዱልና ክነሱ፣ ነገር ግን መንነቱ ናቱ ጥራይ ናይ በይኑ ዝኾኑ ነገራት ከዓ እዚኦም ከዓ ኣለዎ። ስለዚ፣ ናይ ኣቦና እግዚኣብሔር እንተ ደኣ ኮይኑ፣ ኣቦና ኣምላኽ ኩሉ ዝኽእል እንተ ደኣ ኮይኑ፣ ነቦና ከዓ ንመስል ማለት እዩ። እግዚኣብሔር ኣምላኽ ይመስገን። ስለዚ ነቦና፣ ኣቦና ኣምላኽ እዩ፣ ንኣምላኽ ወረስቱ፣ ንክርስቶስ ከዓ እንታይ እዩ? መዋርስቱ። እግዚኣብሔር ኣምላኽ ይመስገን። ስለዚ፣ እቲ ንወርሶ፣ እቲ መጀመርያ ንወርሶ ናይ ዘለኣለም ህይወት እዩ። ኣይኮነን ድዩ? መጀመርያ ልዕሊ ኩሉ ንወርሶ እንታይ እዩ? ዘለኣለም ህይወት ወሪስካ ዲኻ ንብል እኮ። ናይ ዘለኣለም ህይወት ረኺብካ ዲኻ ማለት እኮ ይበሃል። ረኺብካ ዲኻ። ስለዚ ውሉድ እንተ ደኣ ኮይንካ ራይት ኣወይ ማለት እዩ። ናይ ዘለኣለም ህይወት ረኺብካ ኣለኻ። እግዚኣብሔር ኣምላኽ እግዚኣብሔር ክጠዓሰልና ዘይክእል ኣምላኽ ብኸምኡ ዝሃበና መሰል ንክርስቶስ ብውሉድነት ምስ ረኸብና ሲ ናይ ዘለኣለም ህይወት ከዓ ምስዓ ንረኽባ ማለት እግዚኣብሔር ኣምላኽ ይመስገን። ሸዓ ንሸዓ ንጽበያ ኣይኮናን። ብምልኣት ብርግጽ ንሱ ንጽበያ ዓብዪ ነገር ኣለና። ካብ ኣእምሮና ንላዕሊ ዝኾነ። ግን 90% ዘይኮነ ናብታ መንግስቲ ኣትየ ሲ 100% ናብ መንግስቲ ኣምላኽ ኣትየ። እግዚኣብሔር ኣምላኽ ይመስገን። ብዘይ ጥርጥር ኣምላኽ ይመስገን። ሕጂ፣ ብኡ ደስ ክብለና። ስለዚ እቲ ንወርሶ ናይ ዘለኣለም ህይወት ንኣምላኽ ወረሱ፣ ንክርስቶስ ካብ መውረሱ። እዚ ኣብ ቲቶስ ምዕራፍ 3 ጥቕሲ 6 ክሳብ 7 ኣለና። ቀዳማይ ዮሃንስ 5 ካብ 11 ክሳብ 13፣ ይሁዳ ሓንቲ ምዕራፍ እያ ዘለታ፣ ጥቕሲ 21 ማለት እዩ። ማቴዎስ 25:34 ከዓ ናብ መንግስቲ ይእትዉ ዝበሎም ነቶም በባጊዕ ተመሲሎም ዘሎ ብየማን ዝነበሩ ከዓ ናብታ መንግስቲ እትዉ ዝበሎም ማለት እዩ። ስለዚ ዝተፈላለዩ ኣኽሊላት እውን ኣለዉ፣ ግን ንዓቶም ሕጂ ግዜ ስለ ዘይብለይ ክዝርዝሮም ኣይክእልን እየ። ካልእ እንተልዩ ነፍሲ ወከፍ ኣየናይ ነየናይ እዩ ዝውክል። ሕጂ ንሓወሰና ኣየናይ ነየናይ እዩ። ፍረ ጽድቂ፣ ክብሪ፣ ዓወት፣ ህይወት፣ ሪጆይሲንግ፣ እዚ ናይ ሓጎስ ኣኽሊለይ ወይ ከዓ ናይ ዝብሉ ሕጂ ንሶም ከዓ እንታይ ንገብሮም ኢና? ሕጂ እዞም ኣኽሊላት እዚኣቶም ብምስራሕ ኢና እንወርሶም ኣይኮነን። ናይ ዘላለም ህይወት ብዘይ ምስራሕ ኢና ንረኽቦ ኣይኮነን ድዩ? ብምእማን ደኣ። እዞም ኣኽሊላት እዚኣቶም ግን ብምስራሕ ኢና ንረኽቦም። ናይ ዘላለም ህይወት ሕጂ ረኺብና ኣለና። እዞም ኣኽሊላቶም እዚኦም ከ መዓስ ኢና ንረኽቦም? ደሓር። እግዚኣብሔር ኣብ መንጎና ብግለ ሽክዕና ኣኽሊል ዝተቐበለ መቸም የለን። ደሓር ኢና ንረኽቦም ማለት። እግዚኣብሔር ኣምላኽ ይመስገን። ስለዚ ውሉድ ካብ ኮንካ እንታይ ኢኻ? ወራሲ ኢኻ። ስለዚ በዚ ደስ ክብለና ይግባእ። ሎሚ ኣብዚኣ ዝነበረት ክንጽል ንኣምላኽ ይመስገን። ደረት ዘይብሉ ስልጣን መንግስቱ ኣምላኸይ ዓቢ ዓቢ ንበይኑ። ደረት ዘይብሉ ስልጣን መንግስቱ ኣምላኸይ ዓቢ